ተስፋ ዝበሃል ኣይንቑረጽ። ብብዙሕ ምኽንያታት ሓጢኣት ሰሪሕና፣ እቲ ሓጢኣት እንዳተመላለሰ ከጨንቐና ይኽእል እዩ። ግን እግዚኣብሔር ኣምላኽ 1000 ሓጢኣት እንተሰራሕና፣ መበል 1001 ምሕረት ክምሕር ዝኽእል እግዚኣብሔር ኣምላኽ እዩ። እግዚኣብሔር ኣምላኽ ጭካነ ዘይኮነ ዝቕድሞ፣ ምሕረቱ ዝቕድሞ ኣምላኽ እዩ። ኣብ ብዙሕ ጸበባ ዘለኹም ድማ እግዚኣብሔር ከርህወልኩም ለምኑ። ካብ ሰባት ፍትሒ ብዘይምርካብኩም፣ ነቲ ሰብ እቲ ጸላእ ሰናያት ኣብ ልብኹም ኣትዩ ንኽጸልኦ ብዙሕ ቦታ ኣይትሃብዎ። ሰይጣን ካብ ሕጂ ንንየው ይኣኽሎ። ንሕና እውን ግብሪ ሰይጣን ኣይንህሉ፣ ኣይንንበሮ። ሰይጣን ብብዙሕ ምኽንያታት፣ ብብዙሕ መከራታት ኣብ ህይወትና ኣትዩ ይበታትነና ኣሎ። ናይ ምብትታን ህይወት ይኣኽለና። እግዚኣብሔር ኣምላኽ ኣብ ወንጌለ ማቴዎስ ምዕራፍ 24 ፍቕሪ ክዝሕትል እያ ዝበሎ ብግብሪ ንሕና ፈጸምቲ ናይ ትንቢታት ኣይንኹን። ነታ ትዝሕል ዘላ ፍቕሪ ንሕና ኣዝሓልቲ ኣይንኹን። ሰባት ካብ ደቂ ሰባት ጽቡቕ ግብሪ ምህላው ክግንዘቡ ንስኻ ወይ ንስኺ መጀመርታ ጽቡቕ ንግበር። እግዚኣብሔር ኣምላኽ ድማ ኣርኣያ ናይ ጽቡቕ ብምዃንና ሞገስ ክህበና እዩ። እቲ ሰብ ድማ ኣብ ሰብ ጽቡቕ ነገር የለን ኢሉ ዝዛረብ ዝነበረ ሰባት ጽቡቕ ከም ዝገብሩ ብባህሪ እግዚኣብሔር ኣምላኽ ወይ ድማ ብመልክዕን ምስልን እግዚኣብሔር ኣምላኽ ከም ተፈጠርና ክግንዘቡ እዮም። ኣብ መሬት ኮይንና ንእግዚኣብሔር ኣምላኽ ዘመስግኑ ሰባት ንኹን። ንሕና መስጊንና ድማ በቲ ንሕና ንነብሮ ክርስትያናዊ ህይወት ካልኦት ንኸመስግኑ ንዓድም። ብዙሓት ኣሕዋትና ኣለዉ፣ ኣብ ፈቐዶ ዘየድሊ ናይ ዕብዳን ቦታታት ከይዶም ንሰይጣን ዘገብሩ። ኣብ ቤት እግዚኣብሔር ኣምላኽ ብምምጽኦም ክነሰጎም ኣይንሕሰብ፣ ኣይነስገጎም እውን፣ ብፍቕሪ ንሓብሕቦም። እግዚኣብሔር ናይ ፍቕሪ ኣምላኽ ስለ ዝኾነ። ሓጢኣት 1000 ግዜ እንተተደጋገመ፣ ምናልባት ምልምማድ ብዝኣክል ዝጸደቕና ኮይኑ ክስምዐና ይኽእል እዩ። ወላ እውን እቲ ሓጢኣት ጽድቂ ኮይኑ ክስምዐና ይኽእል እዩ። ጽድቅና ግን ናብ ጽድቂ ደኣ ንለውጥ እምበር ብሓጢኣት ኣይንንበር። እግዚኣብሔር ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት ዕድመን መዓልትን ዝውስኸና ዘሎ፣ ሎሚ ዶ ንንሳሕ፣ ሕጂ ዶ ንንሳሕ ዕድል ንኽበና ኢሉ እዩ። ይኣኽለና ናይ ዕብዳን ህይወት። ንመለስ፣ ንነሳሕ። ፈቃር ዝኾነ እግዚኣብሔር ኣምላኽ ናብኡ ንምጻእ። ንሕና ብግብርና ናይ ቅድስና ህይወት እንተነቢርና፣ ዝጠፍኡ ዘለዉ ወገናት ድማ ክምለሱ እዮም። ብዙሓት፣ ብዙሓት፣ ብዙሓት ኣብዛ ሰዓት እዚኣ ኣበይ ከም ዘለኹም ሕሰቡ። ምናልባት ኣብ ናይ ሓጢኣት ህይወት ክትህልዉ ትኽእሉ ኢኹም። ነዚ መስኮት እዚ ቴሌቪዥን ትሰምዕ ዘለኻ ወይ ድማ ትሰምዒ ዘለኺ፣ ይኣኽለኪ፣ ይኣኽለካ እውን። እግዚኣብሔር በየነይቲ ሰዓት ዝመጽእ ማንም ዝፈልጦ የለን። ሎሚ ይኹን፣ ጽባሕ ይኹን፣ ብድሕሪኡ እውን ይኹን። ዕለታን ሰዓታን ስለ ዘይንፈልጣ፣ ተዳሊና ንንበር። ናብ ንስሓ ህይወት ንመለስ። ተስፋና ኣብ ቅድሚ እግዚኣብሔር ኣምላኽ ምሉእ ንግበሮ።